ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ። ንሎሚ ቀዳም 31 ጥሪ ዝተዳለወ ዜናዊ መሰናድኦና ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ፍልም። ሚኒስትሪ ሕርሻ ናይ 2025 ንጥፈታቱ ብምግምጋም ኣብ ውጥን ስራሕ 2026 ዘትዩ። ኣብ ንኡስ ዞባ ተሰነይ ተርእዮ ተመሓላለፍቲ ሕማማት ከም ዝነከየ ሞያውያን ገሊጾም። ኣብ ዞባ ደቡብ ኣባላት ፖሊስ ምስ ሕብረተሰብን ኮማዊ ፖሊስን ተወሃሂዶም ውጽኢታዊ ስራሕ ይዓሙ ከም ዘለዉ ተሓቢሩ። ኢራን ኣብ መጻብቦ ሆርሙዝ ልምምድ ሓይሊ ባሕሪ ከም እተካይድ ኣፍሊጣ። ኣብ ደሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምህማም መሬት ልዕሊ 200 ሰባት ሞይቶም። መንግስቲ ሞዛምቢክ ምስ ኩባንያ ቶታል ኤነርጂስ ኣብ ምምዕባል ጸዓት ዘተኮረ ናይ 20 ቢልዮን ዶላር ውዕል ከቲሙ። ሚኒስትሪ ሕርሻ ውሑስን መኣዛውን መግቢ ንኹሉ ኣብ ኩሉ ኣብ ትሕቲ ዝብል ቴማ ናይ 2025 ንጥፈታቱ ብምግምጋም ን2026 ናብ ዝተወጠኑ መደባት ዘተየ ኣኼባ ብ29ን 30ን ጥሪ ኣብ ኣስመራ ኣቃኒዑ። ብህዝባዊ ርክባት ናይቲ ሚኒስትሪ ዝተዳለወ ጸብጻብ ኣሎ፣ ዳናይት ገብረ ህይወት ከተቕርቦ እያ። ኣብቲ ሽዱሽቲአን ዞባታት ከምኡ እውን ክፍልታትን ጨናፍርን ማእከላይ ቤት ጽሕፈት ጸብጻባተን ዘቕረባሉ ኣኼባ፣ ኣብ ዝሓለፈ ዓመት ኣብ 26,000 ሄክታር ሰፋሕቲ ንጥፈታት ምዕቃብ ሓመድን ማይን ከም እተኻየደን 30 መጠን ንኡስ ዲጋታት ከም እተሰርሓን ተገሊጹ። ኣብ ልምዓት ዘራእቲ ልዕሊ ፍርቂ ሚልዮን ሄክታር ተሓሪሱ ክዝራእ እንከሎ፣ 84 ሚእታዊት ብብሱል ኣእካል፣ እቲ ዝተረፈ ድማ ጥረታትን ናይ ቅብኢ ኣዝርእትን ከም ዝነበረ፣ ልዕሊ 11,000 ሄክታር ድማ ብኣሕምልትን ፍረታትን ከም ዝለምዐ በሪሁ። ኣብ መፍረ ደርሁን እንቃቑሖን ዓቢ ዓወት ከም እተመዝገበ ዝገለጸ እቲ ጸብጻባት፣ 1 ሚልዮን ጨቓዊት ንምዝርጋሕ ካብ ዝወጸ መደብ እቲ ልዕሊ 87 ሚእታዊት ከም እተተግበረ፣ መደብ ንኡስ ርቡሕ ቃጽዖ ሕርሻ ኣብ መላእ ሃገር ንምትግባር ብዝተጀመረ ስራሕ ድማ ብዝሒ ቃጽዖታት ካብ 12,000 ናብ 33,000 ክብ ከም ዝበለ ተሓቢሩ። ኣብ መፍረ መዓር ድማ ምስ ናይ ዓሚ ብምንጽጻር ብዝሒ ቆፎታት ናብ ልዕሊ 52,000 ክብ ክብል እንከሎ፣ ምህርቲ መዓር ብኣስታት 30 ሚእታዊት ከም ዝዓበየ ተጠቒሱ። ብዘይካዚ ኣብ መዳይ ሕርሻዊ ምርምር ዝተሰላሰለ ጻዕሪ ኣብ ምድንፋዕ እቶታውነት ዓቢ ኣበርክቶ ይገብር ከም ዘሎ፣ ኣብ ኣገልግሎታት ሕጋጋትን ቁጽጽርን ኣገደስቲ መምርሒታት ከም እተነድፉ፣ ማዕከን ሓበሬታ እንስሳን ብቑልን ከም እተመስረተ፣ ዝተፈላለየ ቁጽጽራዊ ንጥፈታት ከም እተሰላሰለ፣ ከምኡ እውን ሃገራዊ ላቦራቶሪ ጥዕና እንስሳን ብቑልን 1 ሚልዮን ክታበት ናይ ክልተ ሕማማት ደርሁ ብውሽጣዊ ዓቕሚ ከም ዝፈረየ ተሓቢሩ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ዝስርሓ ዘለዋ ዲጋታት ብምልኣት ኣብ ልምዓት ሕርሻ ክውዕላ፣ ተጠቃምነት ባህርያዊ ድኹዒ ክዓዝዝ፣ ተጠቃምነት ጸሓያዊ ጸዓት ኣብ ልምዓት ጀራዲን ክድፍኣሉ፣ ምምስራትን ምሕያልን ማሕበራት ኣፍረይቲ ውጽኢት ሕርሻ ልዑል ኣተኩሮ ክወሃቦ፣ ቁጽጽር ዘይሕጋዊ ጸረ ባልዕ ድማ ክሕይል ዝብል ለበዋታት ኣቕሪቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘመሓላለፎ መልእኽቲ፣ ሚኒስትሪ ሕርሻ ልምዓታዊ ንጥፈታት ኣብ ሰለስተ ስትራተጂታት ማለት ንኣሽቱን ማእከሎትን ንግዳውያንን ሕርሻ፣ ንኡስ ውሁድ ስድራ ቤታዊ ሕርሻ ከምኡ እውን ንኡስ ርቡሕ ቃጽዖ ሕርሻ ብምክፍፋል ብዕቱብ ይሰርሕ ምህላው ብምጥቃስ፣ ሓለፍትን ክኢላታትን ሕርሻ ብሓፈሻ፣ ኣብ ቅድመ ግንባር ዘለዉ ክኢላታት ድማ ብፍላይ፣ ነቲ ውሑስን መኣዛውን መግቢ ንኹሉ ኣብ ኩሉ ዝብል ዓቢ ዕላማ ቅድሚ 2028 ንምትግባሩ ብዕቱብ ክሰርሑ ኣዘኻኺሩ። ኣብቲ ኣኼባ ላዕለዎት ሓለፍትን ክኢላታትን ሕርሻ፣ ሓለፍቲ ክፍሊ ሕርሻን መሬትን ዞባታት፣ ሓለፍትን ወከልትን ኣብያተ ጽሕፈት ሕርሻ ኣብ ዞባታትን ንኡስ ዞባታትን፣ ከምኡ እውን ወከልቲ መሻርኽቲ ልምዓት ማሕበራትን ትካላትን ተሳቲፎም ነይሮም። ናብ ካልእ ዜና ምስ እንሰግር፣ ኣብ ንኡስ ዞባ ተሰነይ ተርእዮ ተመሓላለፍቲ ሕማማት ከም ዝነከየ ሞያውያን ሓቢሮም። ወኪል ኤሪና ኣማኑኤል ተስፋይ ንዝምልከቶ ኣዘራሪቡ ብመልክዕ ጸብጻብ ንዘዳለዎ ትሕዝቶ እልልታ ሃብተማርያም። ኣብ ንኡስ ዞባ ተሰነይ ንቕሓት ሕብረተሰብ ኣብ መዳይ ጥዕና ብምብርኹ፣ ተርእዮ ተመሓላለፍቲ ሕማማት HIV ኤድስ፣ ዓባይ ሰዓል፣ ዓሶን ካልኦት ኣራሰንቲ ሕማማትን ከም ዝነከየ ተገሊጹ። ሜዲካል ዳይሬክተር ሆስፒታል ተሰነይ ዶክተር ግደ ገብረወልድ ንኤርና ኣብ ዝሃቦ ሓበሬታ፣ ሕብረተሰብ ንዝወሃቦ ኣስተምህሮን ምኽርን ኣብ ግብሪ የውዕሎ ስለ ዘሎ፣ ቁጽሪ ብተመሓላለፍቲ ሕማማት ዝጥቅዑ ዜጋታት ከም ዝጎደለ ሓቢሩ። ተመሓላለፍቲ ሕማማት ኣባና ብብዝሒ ዝረአ ዘሰክፍ ኩለ እንተኾነ ቅድሚ ሕጂ፣ ኣብዚ ሕጂ ግዜ ግን እቶም ተመሓላለፍቲ ዝበሃሉ ከም በዓል HIV ኤድስ፣ ሕማም ዓባይ ሰዓል፣ ሕማም ዓሶ፣ ዳርጋ በቲ ዝተገብረ ብስርትና ዝተገብረ ወፍሪ ኣብ ትሕቲ ምቁጽጻር እዮም ዘለዉ። ዋላ እኳ ዓመት ዓመት ዝግበር ብዙሕ ንጥፈታት ንዓሶን ምክልኻል እንተሎ፣ ብዝተፈላለየ ዝተገብረ ንጥፈታት ዞባ ይኹን በቲ ሚኒስትሪ ጥዕና ናብ 4000 ኣቢሉ ዝበጽሕ ነይሩ። ሆስፒታል ተሰነይ ንነበርቲ ንኡስ ዞባታት ተሰነይ፣ ሃይኮታ፣ ጎለጅን ክፋል ፎርቶ ሳዋን ከም ዘገልግል ብምጥቃስ፣ በብእዋኑ ክማልኡ ብዝጸንሐ ናውቲ ሕክምናን ዓቕሚ ሰብን፣ ሕክምና ስኒ፣ ላቦራቶሪ፣ መወልሶን ካልኦት ኣራሰንቲ ሕማማትን ንምቁጽጻር ብህዝብን ትካላት ጥዕናን ዝካየድ ወፈራዊ ጽሬት ክድፍኣሉ ኣዘኻኺሩ። ዝኽእል ዝተፈላለዩ ኣገልግሎት ናይ ክፍሊ ራጂ፣ ናይ ኣልትራሳውንድ ወይ ድማ ኮምፒውተር ንብሎ ባህላዊ ኣዘራርባ፣ ክፍሊ ላቦራቶሪ፣ ዝተፈላለዩ ማሽናት ወይ ድማ ሓደሽቲ መሳርሒ ዝዓጠቐ፣ ሕክምና ኣገልግሎት ስኒ ናቱ ዓቕሚ ክኢላ ዘለዎ፣ ኣገልግሎት ፊዚዮቴራፒ፣ ዝተፈላለዩ ኣገልግሎት ጥዕና ዝህብ ሆስፒታል እዩ። ስለዚ ኣብ ዝሓለፈ ዓመት 2025 ዝተዋህበ ኣገልግሎት ተሪእና፣ ምስ ናይ ኣብነት ኣብ 2024 ተማሊሶም ዝተሓከሙ ሕሙማት ከባቢ 54,680 ዝኾኑ ነይሮም። ኣብ 2025 ከ ከባቢ 64,000 ነይሮም። ስለዚ ዳርጋ ዕብየት ኣርእዩ ማለት እዩ። ከምኡ እውን ደቂሶም ዝተሓከሙ ናይ 2027 ተሪእና ከባቢ 7,340 ዝኾኑ ነይሮም። ምስ ናይ ቅድሚኡ ክንርኢ ከለና እውን እቲ ደቂሶም ዝተሓከሙ ዕብየት እናወሰኸ መፅዩ። ዶክተር ግደ ገብረወልድ ኣብ መወዳእታ፣ ኣብ ሓኪም ከይቀረብካ ባዕልኻ መድሃኒት ምውሳድ ኣብ ጥዕና ኣሉታዊ ሳዕቤን ስለ ዘኸትል፣ ተገልገልቲ ካብዚ ተግባር ክሕየቡ ተላብዩ። ምኽሪ ሓኪም ምስማዕ ልዕሊ ኩሉ ኣገዳሲ ኮይኑ እዩ ዝስምዓኒ። ንምንታይ? ባዕልኻ ትንታነታት ጌርካ ከምዚ ይኾን ወይ ድማ ኣብ ጎረቤተይ ከምዚ ርእየ፣ ዓርከይ ከምዚ ርእየ ኢልካ ካብ ዝግበር፣ መጺእካ ምስ ሓኪም ተዘራሪብካ፣ ሓኪም ዝብለካ ምኽሪ ሰሚዕካ ኣብ ምትግባር ኣብዚ ዝያዳ ክስርሓሉ ይግብኦ። ብሓፈሻ ግን እቲ ሕብረተሰብ ምስ ጥዕና ዘለዎ ኣረዳድኣን ኣረኣእያን ኣዝዩ ልዑል እዩ። ኣዝዩ ከኣ ንዓና ሓላፍነት ዘሰክመና ማለት እዩ። ካብ ተገልገልቲ ወይዘሮ ሃይማኖት ኢሳቕን ወይዘሮ ሜዲና ኢድሪስን ብወገነን ኣብቲ ሆስፒታል ብዝግበረለን ኣቀባብላን ክንክንን ዕጉባት ምዃነን ገሊጸን። ኣባላት ፖሊስ ምስ ሕብረተሰብን ኮማዊ ፖሊስን ተወሃሂዶም ጸጥታን ርግኣትን ኣብ ምውሓስ ውጽኢታዊ ስራሕ ይዓሙ ከም ዘለዉ ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽሊያ ገሊጹ። ብ30 ጥሪ ንጥፈታት ፖሊስ እቲ ዞባ ኣብ 2025 ንምግምጋም ኣብ ዝተኻየደ ኣኼባ፣ ምስ ናይ 2024 ብምንጽጻር በደላት ብኣስታት 4 ከም ዝነከየ፣ ገበናት ግና ብኣስታት 8 ሚእታዊት ከም ዝወሰኸ በሪሁ። ብዘይካዚ፣ 3.7 ሚልዮን ናቕፋ ዝግመት ጠፊኡ ዝተረኸበ ንብረት ንመደበራት ፖሊስ ከም እተረከበ ኣብቲ ጸብጻብ ቀሪቡ። ንንጥፈታት ኮማዊ ፖሊስ ብዝምልከት፣ ምስ ብዝሖም ዝሓሸ ስራሕ ክዓሙ ትጽቢት ከም ዝግበረሎም ክግለጽ ከሎ፣ ተጠቀምቲ ጽርግያ ብሓፈሻ፣ ኣጋር ድማ ብፍላይ ብመስመሮም ክኸዱን ክሳገሩን ለበዋ ቀሪቡ። ኮሎኔል ዘሚካኤል ተኽሊያ ኣብ መወዳእታ፣ ፖሊስ ኣብ ዓቐንን ርትዕን ዝተመርኮሰ፣ ብግዜ ዝተደረተ ጽፉፍ ኣገልግሎት ንኽህብ ኣብ ዘካየዶ ቀጻሊ ጻዕርን ክትትልን መሻርኽቲ ኣካላትን ኮምን ምትሕብባሮም ክብ ከብሉ ተላብዩ። ህዝቢ ጥምረቱ ኣሐይሉ ተሳትፎኡ ኣብ መደባት ልምዓት ከዕዝዝን ጥብ ዝበለት ማይ ክዕቅብን ኣመሓዳሪ ንኡስ ዞባ ኣስማጥ ኣቶ መሓረና ተኽለኣብ ብ24 ጥሪ ኣብ ኣስነዳ ኣብ ዝገበሮ ሰሚናር ጸዊዑ። ኣብቲ ኣመሓደርቲ ከባብን ኣነባበርቲ ዓድን ከምኡውን ሓለፍቲ ዝተፈላለያ ኣካላትን ወከልቲ ህዝብን ዝተሳተፍዎ ሰሚናር፣ ኣብ ምርግጋጽ ማሕበራዊ ኣገልግሎታት ተበጺሑ ዘሎ ደረጃ ኣተባባዒ ምዃኑ ዝጠቐሰ ኣቶ መሓረና፣ ብተሳትፎ ኮም ንምምዕባሉ ከም ዝስራሕ ሓቢሩ። ኣብ መዳይ ትምህርቲ 14 መዋእለ ህጻናት፣ 13 ናይ መባእታ፣ ሸውዓተ ናይ ማእከላይ ደረጃን ሓንቲ ናይ ካልኣይ ደረጃን ብጠቕላላ 35 ትካላት ትምህርቲ ኣብ ንጡፍ ኣገልግሎት ከም ዝርከባ ጠቒሱ ድማ፣ ተሳታፍነት ተምሃሮ ኣብ መኣዲ ትምህርቲ ከመስገን እንተኾነ፣ ኣብ ምርግጋጽ ብቕዓት ግን ብዙሕ ዝተርፍ ከም ዘሎ ገሊጹ። ኣብ ኣገልግሎት ጥዕና ድማ ኣብ ኦሮታ፣ ሸጋሊን ኣስነዳን ሰለስተ ትካላት ጥዕና ከም ዘለዋ፣ ብሰንኪ ራሕቂ ዓድታትን ዘይጥጡሕ ቅርጺ መሬትን ብቐረባ ኣገልግሎት ክረክብ ንዝጽገም ህዝቢ ድማ ብመንገዲ ኣካል ሓኪም ወከልቲ ጥዕና ዓድን ከም ዝበጽሕዎ ኣብሪሁ። ውሕስነት ስተ ማይ ህዝብን ጥሪትን ንምርግጋጽ ዝተሰርሓ ክልተ ዲጋታትን ሰለስተ ራህያታትን ጽፍሓውን ትሕተ ባይታውን ትሕዝቶ ማይ ኣብ ምህብታም ኣበርክቶ ይገብራ ከም ዘለዋ ብምግላጽ፣ ኣብ 2025 ዝተሰርሓ ዲጋ ወዲ ዓርባይን ስርዓተ ቀረብ መስመር ማይ ኦሮታን ነቲ ዝጸንሐ ኣብ ምድንፋዕ ኣበርክቶ ይገብራ ከም ዘለዋ ኣነጺሩ። ተሳተፍቲ ኣብ መወዳእታ፣ ጸገም ስተ ማይ ምምሕዳራት ከባቢ ኤራ፣ ሻካን ወግሬትን ፍታሕ ክናደየሉ፣ ጽርግያ ከረን ኣስማጥ ብምሩጽ ሓመድ ክጽገን፣ ኣገልግሎት መጓዓዝያ ሓራት ዳግማይ ክጅመር፣ ሕጽረት ትካላት ጥዕና ፍሉይ ኣቓልቦ ክወሃቦ፣ ከምኡውን ኣገልግሎት ኤሪተል ዘይረኸባ ዓድታት ቆላሕታ ክግበረለን ተላብዮም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ሽዕብ ን30 ጽጉማት ስድራ ቤታት ብጥሪትን መጽዓኛን ኣጣይሱ። ብ29 ጥሪ ኣብ ዝተኻየደ መደብ፣ ነፍሲ ወከፍ ስድራ ብዋጋ 10,000 ናቕፋ ጥሪት ወይ መጽዓኛ ከም እተጣየሰትን ብድምር 300,000 ናቕፋ ወጻኢ ከም እተገብረለንን ተገሊጹ። ወኪል ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ እስማኤል ዑስማን፣ ዕላማ እቲ መደብ ማሕበረ ቁጠባዊ መነባብሮ ጽጉማት ዜጋታት ብሓፈሻ፣ ናይ ስድራ ስውኣት ድማ ብፍላይ ንምምሕያሽ ከም ዝኾነ ገሊጹ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ሽዕብ ኣቶ ጃበር ኣድሪስ ብወገኑ፣ እቲ ናይ ምጥያስ መስርሕ ኣብ ኩለን ምምሕዳራት ከባቢ ከም እተኻየደ ብምጥቃስ፣ ተጠቀምቲ ነተን ጥሪት ግቡእ ክንክን ክገብሩለን ተማሕጺኑ። ኣብ ንኡስ ዞባ ጾሮና ብምውህሃድ ኣሃዱ ባህልን ስፖርትን ቤት ጽሕፈት ሃማመተኤን ናይቲ ንኡስ ዞባ ብያታዊ ትልሂት ክስልጥኑ ዝጸንሑ 40 መንእሰያት ስነ ጥበባውያን ብ29 ጥሪ ተመሪቖም። እቲ ብግብርን ክልሰ ሓሳብን ተሰንዩ ንክልተ ኣዋርሕ ዝተዋህበ ስልጠና፣ ትልሂታት ብሄራት ኤርትራን ቅድታቶምን፣ ከምኡውን ኣተኣላልያ ትልሂት ዘጠቓለለ ምንባሩ ሓላፊ ኣሃዱ ባህልን ስፖርትን መምህር ዑመር መሓመድ ያሲን ገሊጹ። ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ኣብ ወገኑ፣ እቲ ስልጠና መቐጸልታ ናይቲ ባህላውን ስነጥበባውን ንጥፈታት ንምምዕባል ዝካየድ ዘሎ መደባት ምዃኑ ብምጥቃስ፣ ያታዊ ትልሂት ናይ ነዊሕ ዘበናት ዕድመን ድሕረ ባይታን ዘለዎ ኣካል ባህላዊ ውርሻ ስለ ዝኾነ፣ ልዑል ኣድህቦ ክወሃቦ ከም ዘድሊ ኣገንዚቡ። ብተመሳሳሊ፣ ሃማመተኤ ብሞያ ጽርበት ዕንጸይትን ስነ ጽባቐን ዘሰልጠኖም 61 መንእሰያት ኣብቲ ዕለት ከም እተመረቑ ወኪል ኤሪና ሓቢሩ። እቲ ስነ ስርዓት፣ ሰልጠንቲ ብዘቕረብዎ ትልሂት ብሄራት ኤርትራ ዝተሰነየ ነይሩ። ዜና መስዋእቲ። ገዲም ተጋዳላይ ተስፋይ ወልደሚካኤል ተመልሶ ወዲ ሞላ ብ29 ጥሪ ኣብ መበል 77 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ጥሪ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ተስፋይ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት፣ ክፍሊ ስንቅን ክፍሊ ሓለዋ ሰውራን፣ ድሕሪ ናጽነት ድማ ኣብ ኩባንያ ቀይሕ ባሕሪ ባዶ 9፣ ኩባንያ ምክፍፋል ሕድሪ፣ ስታፍ ምምሕዳር ሚኒስትሪ ምክልኻልን ክፍለ ሰራዊት 24ን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ተስፋይ ወልደሚካኤል በዓል ሓዳርን ኣቦ ሓንቲ ውሉዳን እዩ። ስነ ስርዓት ቀብሩ ድማ ሎሚ 31 ጥሪ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ክፍለ ሰራዊት 24 ብመስዋእቲ ገዲም ተጋዳላይ ተስፋይ ወልደሚካኤል ተመልሶ ወዲ ሞላ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝስዕብ ዜና ሃገራት ወጻኢ እዩ። ዜና ወጻኢ። ኢራን ካብ ጽባሕ 1 ለካቲት ዝጅምር ልምምድ ሓይሊ ባሕሪ ኣብ መጻብቦ ሆርሙዝ ከም እተካይድ ኣፍሊጣ። እዚ ልምምድ ዝካየድ ዘሎ ኣሜሪካ ኣብቲ ከባቢ መራኽብን ነፈርትን ኲናት ኣዋፊራ ከም ዘላ ኣብ ዝግለጸሉ ዘሎ እዋን እዩ። ኢራን ልኡላውነታ ንምውሓስ ወታደራዊ ዓቕማ ከተደልድል እዋኑ ምዃኑ ዝገለጸ ሚኒስተር ጉዳያት ወጻኢ ኢራን ዓባስ ዒራቕቺ፣ ጎኒ ጎኑ ንዲፕሎማሲያዊ ዝርርብ እውን ቅርብቲ ምዃና ኣረዲኡ። ኣሜሪካ ኣብቲ ምስ ኢራን ዘዳውብ ማያዊ ኣካላት ዞባ ማእከላይ ምብራቕ ነፈርቲ እትስከም ዓርሞሽሽ መርከብ ውግእ ድሕሪ ምልኣኻ፣ ኣብ መንጎአን ዝጸንሐ ምትፍናን መሊሱ ከም ዝኸረረ ይፍለጥ። ኢራን ኣብ ጉዳይ ኒክለሳዊ መደባታ ምስ ኣሜሪካ ከም እንተዘይተሰማሚዓ፣ ኣብ ልዕሊኣ ወታደራዊ ስጉምቲ ከም ዝወስድ ፕረዚደንት ዶናልድ ትራምፕ ምጥንቃቑ ዝዝከር እዩ። መንግስቲ ኢራን ግና ብጸቕጢ ኣሜሪካ ንልኡላውነት ሃገሩ ኣብ ሓደጋ ኣብ ዘእቱ ዝርርብ ከምዘይጽንበር ገሊጹ ኣሎ። ኣብ ደሞክራሲያዊት ሪፓብሊክ ኮንጎ ኣብ ዘይሕጋዊ መዐደኒ ኮልታን ዝተሰመየ ማዕድን ብዘጋጠመ ሓደጋ ምህማም መሬት ልዕሊ 200 ሰባት ሞይቶም። በቲ ኣብ ምብራቓዊ ሸነኽ ኮንጎ ዝተኸስተ ሓደጋ ሓያሎ ካልኦት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ግምታት ኣሎ። ጠንቂ ናይቲ ምህማም ኣብቲ ከባቢ ዝወቕዐ ብርቱዕ ዝናብ ምዃኑ ሰብ መዚ ስርሒት ምድሓን ህይወት ኮንጎ ገሊጾም። እቲ ሓደጋ ኣብ ዝሓለፈ ቀረባ ዓመታት ኣብ ኮንጎ ካብ ዘጋጠመ ተመሳሳሊ ክስተት እቲ ዝለዓለ ሰብኣዊ ክሳራ ዘውረደ ምዃኑ ጸብጻባት የረድኡ። ምብራቓዊ ክፋል ዴሞክራሲያዊት ሪፓብሊክ ኮንጎ ብጸጋታት ክቡራት ማዕድናት ሃብታም እኳ እንተኾነ፣ ብሰንኪ ጸጥታዊ ዘይምርግጋእ ዛጊት ብግቡእ ኣብ ምምዕባል ቁጠባ እታ ሃገርን ምምሕያሽ መነባብሮ ህዝባን ከም ዘይወዓለ ይግለጽ። መንግስቲ ሞዛምቢክ ፈረንሳዊ ኩባንያ ቶታል ኤነርጂስ ኣብ ምምዕባል ጸዓት ዘተኮረ ናይ 20 ቢልዮን ዶላር ውዕል ከቲሙ። ብመሰረት እቲ ግዙፍ ውዕል፣ እቲ ኩባንያ ኣብ ሞዛምቢክ ባህርያዊ ጋዝ ክዕድን ምዃኑ ተፈሊጡ። እዚ ኣብ ውሽጢ 10 ዓመታት ክዛዘም ትጽቢት ዝግበረሉ ዘሎ ፕሮጀክት፣ ኣብ ውሕስነት ጸዓት ሞዛምቢክ ተርኡ ልዑል ምዃኑ ይእመት። እቲ ፕሮጀክት ምስ ተዛዘመ፣ ዓመታዊ ኣስታት 13 ሚልዮን ሜትሪክ ቶን ባህርያዊ ጋዝ ከፍሪ ከም ዝኽእል ይግለጽ ስለ ዘሎ፣ ሞዛምቢክ ንሰደድ እውን ከተቕንዖ ትጽቢት ይግበር። ፈረንሳዊ ኩባንያ ቶታል ኤነርጂስ ኣብ ሞዛምቢክ ዘካይዶ ዝነበረ ንጥፈታት ብጸጥታዊ ምኽንያት ካብ 2021 ኣቋሪጽዎ ምጽንሑ ጸብጻባት የረድኡ። ኣመሪካ ንእስራኤልን ስዑዲ ዓረብን ብድምር ኣስታት 16 ቢልዮን ዶላር ዝዋግኡ ኣጽዋር ክትሸጠለን ተሰማሚዓ። በዚ መሰረት ኣመሪካ ምስ እስራኤል ናይ ኣስታት 7 ቢልዮን ዶላር፣ ምስ ስዑድያ ድማ ኣስታት 9 ቢልዮን ዶላር ዝግመት ወታደራዊ ውዕል ገይራ ኣላ። ምስ እስራኤል ዝተበጽሐ ስምምዕ ዝተራቐቓ ነፈርቲ ኲናትን ድሩዓት መካይንን ንምሽማት ዝዓለመ ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ። እቲ ምስ ስዑድያ ዝተበጽሐ ስምምዕ ድማ ልዕሊ 730 ፓትሪዮት ሚሳይላት ኣብ ምዕዳግ ዘተኮረ ምዃኑ እቲ ቤት ጽሕፈት ገሊጹ ኣሎ። ብደረጃ ዓለም ዝዓበየ መሸጣ ኣጽዋር እተካይድ ኣሜሪካ፣ ኣብ 2024 ዋጋ ልዕሊ 330 ቢልዮን ዶላር ኣጽዋር ከም ዝሸጠት ጸብጻባት የረድኡ። መንግስቲ ቡርኪና ፋሶ ኩለን ፖለቲካውን ሰልፍታት ንጥፈታተን ደው ከብላ ወሲኑ። እቲ ስጉምቲ ኣካል ሃገራዊ ዳግመ ህንጸት ምዃኑ ዝገለጸ ፕረዚደንት ኢብራሂም ትራኦረ፣ ኣብታ ሃገር ክነጥፉ ዝጸንሑ ኣስታት 100 ሰልፍታት ኣብ ትሕቲ ምሕደራ ማእከላይ መንግስቲ ከም ዝነጥፋ ትማሊ 30 ጥሪ ኣነጺሩ። ስርዓት ብዙሓዊ ሰልፍታት ጠንቂ ፍልልያት፣ ብልሽውናን ሕንፍሽፍሽን ኮይኑ ከም ዝጸንሐ እዩ ፕረዚደንት ኢብራሂም ትራኦረ ኣረዲኡ። እቲ ስጉምቲ ካብ ሓያሎ ወገናት ቡርኪና ፋሶ ደገፍ ረኺቡ ከም ዘሎ ተቓሊሑ። ፕረዚደንት ኢብራሂም ትራኦረ ኣብ 2022 ኣብ ስልጣን ድሕሪ ምምጽኡ፣ ኣብ ፖለቲካዊ፣ ወተሃደራዊ፣ ጸጥታውን ቁጠባውን መዳያት እወታዊ ስራሕ ይዓዪ ከም ዘሎ እዩ ዝሕበር። ኩሉ መዳያዊ ገስጋስ ምዕራብ ኣፍሪቃዊት ሃገር ቡርኪና ፋሶ ብሰንኪ ግዳማዊ ምትእትታው ተሃስዩ ምጽንሑ ጸብጻባት የረድኡ። ኣብ መንጎ እስራኤልን ሪፓብሊክ ደቡብ ኣፍሪቃን ዝጸንሐ ዲፕሎማሲያዊ ዘይምቅዳው መሊሱ ከም ዝኸረረ ይቃየሕ ኣሎ። እዚ ዝተገልጸ ክልቲኤን ሃገራት ዲፕሎማሰኛታት ናይ ምብራር ስጉምትታት ድሕሪ ምውሳደን እዩ። መንግስቲ ደቡብ ኣፍሪቃ ንፈጻሚ ጉዳያት ኤምባሲ እስራኤል ዲፕሎማሲያዊ ቅጥዕታት ከም ዘጉደለ ብምኽሳስ ኣብ ውሽጢ 72 ሰዓታት ክወጽእ ትማሊ 30 ጥሪ ኣዚዙ። እስራኤል ብወገና ኣብ ልዕሊ ፈጻሚ ጉዳያት ሪፓብሊክ ደቡብ ኣፍሪቃ ተመሳሳሊ ስጉምቲ ከም ዝወሰደት ተፈሊጡ ኣሎ። ደቡብ ኣፍሪቃ ነቲ እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ወፍሪ ብትሪ ድሕሪ ምቅዋማን ምኹናናን ዲፕሎማሲያዊ ዝምድናአን ከም ዝሻሕከረ ጸብጻባት ይሕብሩ። ሰራዊት ፓኪስታን ብ30 ጥሪ ኣብ ደቡባዊ ምዕራብ ሃገሩ ብዘካየዶ ሰፊሕ ስርሒት ልዕሊ 40 ሽበራውያን ዕጡቓት ከም ዝቐተለ ኣፍሊጡ። በቲ ኣብ ኣውራጃ ባሎቺስታን ዝተኻየደ ስርሒት ዓሰርተታት ከም ዝቖሰሉን ብርክት ዝበለ ኣጽዋር ከም እተማረኸን ኣዘዝቲ ሰራዊት ሓቢሮም። እቲ ስርሒት ሰራዊት ፓኪስታን ካብ 2025 ኣብ ልዕሊ ሽበራውያን ካብ ዘካየዶ ስርሒት እቲ ዝለዓለ ሰብኣዊ ክሳራ ዘውረደ ምዃኑ ተገሊጹ። ሰራዊት ፓኪስታን ኣብ ፈለማ ናይ ዝዛዘም ዘሎ ወርሒ ጥሪ ኣብ ኣውራጃ ባሎቺስታን ብዘካየዶ ዘካየዶ ስርሒት ልዕሊ 30 ሽበራውያን ከም ዝቐተለ ምሕባሩ ዝዝከር እዩ። ፓኪስታን ብዶባት ጎረቤታ ኣፍጋኒስታን ሰሊኾም ዝኣትዉ ሽበራውያን ጠንቂ ጸጥታዊ ጸገማት ይኾንዋ ከም ዘለዉ እያ እትገልጽ። ናይ መወዳእታ ዜና። ኣብ ጀርመን መጠን ሽቕለት ኣልቦነት ኣብ ውሽጢ 6 ኣዋርሕ ካብ 5.5 ሚእታዊት ናብ ኣስታት 6 ሚእታዊት ከም ዝዓረገ ስታቲስቲካዊ ጸብጻባት እታ ሃገር ሓቢሮም። በዚ መሰረት ኣብታ ኣብ ኤውሮጳ ዝዓበየ ቁጠባ እትውንን ሃገር ብዘይ ሽቕለት ናይ ዝተርፉ ሰባት ቁጽሪ ናብ ልዕሊ 3 ሚልዮን ክብ ኢሉ ኣሎ። እቲ ክስተት ኣብ ውሽጢ 12 ዓመታት ኣብ ጀርመን ካብ ዝተራእየ ተመሳሳሊ ክስተት እቲ ዝኸፍአ ምዃኑ ተሓቢሩ። ኣብ ጀርመን ጥራይ ዘይኮነ ብሪጣንያ ኣብ ትርከበን ካልኦት ሃገራት ኤውሮጳ እውን ተመሳሳሊ ክስተት ከም ዘሎ ጸብጻባት የረድኡ። ዜና ንምዝዛም ኣርእስቲ ክንደግም። ሚኒስትሪ ሕርሻ ናይ 2025 ንጥፈታቱ ብምግምጋም ኣብ ውጥን ስራሕ 2026 ዘትዩ። ኣብ ንኡስ ዞባ ተሰነይ ተርእዮ ተመሓላለፍቲ ሕማማት ከም ዝነከየ ሞያውያን ገሊጾም። ኣብ ዞባ ደቡብ ኣባላት ፖሊስ ምስ ሕብረተሰብን ኮማዊ ፖሊስን ተወሃሂዶም ውጽኢታዊ ስራሕ ይዓሙ ከም ዘለዉ ተሓቢሩ። ኢራን ኣብ መጻብቦ ሆርሙዝ ልምምድ ሓይሊ ባሕሪ ከም እተካይድ ኣፍሊጣ። ኣብ ደሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምህማም መሬት ልዕሊ 200 ሰባት ሞይቶም። መንግስቲ ሞዛምቢክ ምስ ኩባንያ ቶታል ኤነርጂስ ኣብ ምምዕባል ጸዓት ዘተኮረ ናይ 20 ቢልዮን ዶላር ውዕል ከቲሙ። ሓፈሻዊ ናይ ሰዓት ዜና ኣብዚ ፍጸም፣ ምስ ተርፉ መደባትና ንሓድገኩም።